ምስ መን ኢና ንራኸብ ንውዕል? ኣብ ከባቢና ዘለዉ ሰባት ኣጆኺ ትኽእሊ ኢኺ፣ ኣጆኻ ትኽእል ኢኻ፣ ንኺድ ክሰምረልና እዩ፣ ክንዕወት ኢና፣ ኣብ ከምዚ ክንበጽሕ ኢና፣ ብላዕሊ ደረጃ እኮ ክንበጽሕ ኢና፣ እዚ ኣይኮነን መወዳእታና ኢሎም ተስፋ ዝህቡ ሰባት ድዮም? ወይስ መን ኮንኪ ኢኺ ንስኺ? ግደፈና እንዶ፣ እዛ ዓዲ እዚ ትርጉም የብሉን፣ ስቕ ኢልካ እኮ ኢኻ፣ እንታይ ተስፋ ኣለዎ ድብሉ ንድሕሪት ድጎቱ ኣዕሩኽቲ እዮም። ኣብ መወዳእታ መን ምዃንካ ክነግረካስ ምስ መን ከም ትኸይድ ንገረኒ እዩ ጉዳዩ። ክሊር? ስለዚ ጂም ሮን ዝበሃል ኣሎ ሓደ ሰብኣይ እንታይ ይብል? ፊሎዞፈር እዩ፣ ብጣዕሚ ዓቢ ፊሎዞፈር እዩ። ሓሙሽተ ኣብ ከባቢኻ ዘለዉ ሰባት ረእዮ እሞ ኣብ መወዳእታ ኸ ንሶም መንነትካ ክነግሩኻ እዮም ይብል። ማለት ኣቦታትና ድበሎ ብኻሊእ ድዮም ኢሉ። ሒዝኮምኒ? ማለት ከባቢና። ሕጂ I'm not saying ኣዕሩኽትና በቃ ካት ኦፍ ንግበሮም፣ ከምዚ በቃ ክረኽበካ ይደሊኒ ኣይኮነን። ዋይዝሊ። እታ ሕጂ ዘላትና ንቕሓት፣ እታ ሕጂ ዘላትና ኣዌርነስ ንዓና ኣይትጠቅምን፣ ኣዕሩኽትና ኣይትጠቅም። ብተኣምር ኣይትጠቅምና። ኣየናይ ዝጠቅም እንተ ደኣ ኢልኩምኒ ግን ድሕሽ ዝበለ ኣዌርነስ ንሕና እንተ ደኣ ሒዝና፣ በቃ ከምዚኣን ከምዚኣን ኣላ። በቃ ምስ ድጎተተካ ሰብ ትጉተት እንተ ደኣ ኾንካ፣ ህይወትካ ዘይኮነ፣ ህይወት ናይ ካልእ ሰብ ኢኻ ትነብር። ስለዚ ብንቕሓት ደረጃ ጎተካ ኣሎ ሰብ። ስለ ዘይፈለጠ ንዓናይ ምሳይ ንስተ፣ ንዘናጋዕ፣ ናብቲ ንኺድ። በቃ ንኹሉ ዝደወለልካ ሰብ፣ ንዓናይ ዝበለካ ሰብ ሕራይ ትብል ማለት ኣይኮነን። እምቢ ንምባል ዘኽእለካ ሕልሚ ክህልወካ ክእል ኣሎ። ስቕ ኢልካ ኣይኮንካን ግን እምቢ ትብል። ዋይዝሊ፣ because you have a dream። ሒዝኮምኒ? ዝኾነ ሕልሚ ስለ ዘለካ፣ ኖ፣ ኖ፣ ከምዚኣ እኮ እያ፣ ከምዚኣ ስለ ድለትኒ እያ ትብል። ናትካ ምቕያር ከኣኒ ጽባሕ ንግሆ ነዚ ሰብ እዚ ወይ ከማኻ ንኽኸውን ወይ ድማ እቲ ትብሎ ዝነበርካ ነገር ለካ ሓቂ ኢሉ ንዑ ንኽጥቀም ሓድሽ ግንዛበ ንቕሓት ትፈጥረሉ ደኣ እምበር፣ ብሓንሳብ እንዳማረርካ፣ ብሓንሳብ ከይብሉን እንዳበልካ፣ it's not gonna happen። ኣዕሩኽተይ ከይብሉኒ። ኣይኮነን? ዓርከይ ከምዚ ከይብለኒ፣ ከካይዶ ዶ? ንሕልምኻ ሕተቶ። ክትኮኖ ትደሊ መንነት ንዑ ሕተቶ። ተሓዛልና? So, please፣ ንዓና እንተደይ ኮይና ብተኣምር ንኣዕሩኽትና ከም ደይኮን ክርደና ክእል ኣሎ። መጀመርያ ንገዛእ ርእስና ክንነብር ክንክእል ኣለና። ኣደይ ዝደለየቶ ነገር ኦፍ ኮርስ ክገብረላ እየ፣ በቲ እሳ ዝደለየቶ መንገዲ ግን ኣይኮነን። ምናልባት ኣቦይ ክኸውን ይኽእል፣ በቲ እሱ ዝደለዮ ግድነት መንገዲ ግን ኣይኮነን። ንኣብነት ኩሉ ግዜ ናተይ ይነግረኩም እየ። ፋርማሲ እያ ትኾነላ ትደሊ ኣደይ ነይራ፣ ብኡ ስለ ትርኢ ነበረት። So፣ ብፍላይ ፋሚሊ ናትና ሓደጋ ከየጋጥመና ገለ መለታት እዩ። So፣ ፋርማሲስት እየ ነይረ፣ ስለዚ ፋርማሲ ትደሊ ዲኻ ትብል። ክሳብ ዝኾነ ሰዓት ከምኡ ትብለኒ ነይራ። So፣ ሕልምኻ ክትደሊ ኢልካ ክትጅምር፣ ክትሓስብ ክትጅምር ከለኻ ከኣኒ ካብ ፋሚሊ በሎ፣ ካብ ካልኦት ሰባት በሎ ብዙሕ መኻልፍ እዩ ዝመጽእ። ናይ ቤተሰብ መኻልፍ ግን በቃ ካብ ከይትወድቕ ካብ ምፍራሕ እዩ። ክሊር? ግን ኣወዳድቓኻ ንኸተጸብቕ ደኽእለካ ሕልሚ እንተ ደኣ ኣዳሊኻ ደፍርሐካ የብልካ። ናይ ብሓቂ ከም ትዕወት፣ ኣብ ከምዚ ከም ትበጽሕ፣ ዝኾነ ድረኣየካ ነገር ተዳህልዩ ግን ትፈርሖ ነገር የብልካ። ሒዝኩም ኣለኹም? እንታይ ክብሉኒ እዮም? ከምዚ ኣይትብልን ኢኻ። እንተሓዛልና ኣይኮነን? እንታይ ይበሃል መሲልኩም? Birds of the same feather flock together ይበሃል። ክሊር? So፣ ኣይነ ብኢንቫይሮንመንት ብደለና፣ ንኣብነት ኢንቫይሮንመንትና መጀመርያ we have to cut off from it። ኢንቫይሮንመንት ክንብል ከለና ካልእ ኣይኮነን። ኣበይ ኢና ንውዕል? ውዕሎና በቃ ድውስኖ እንታይ ብውሽጥና ተፈጢሩ ዘሎ ሰልፍ ኢሜጅ ዘርእየና ውዕሎና። ምስ መን ኢና ንውዕል? ኣበይ ኢና ንውዕል? እንታይ ክንገብር ኢና መዓልትና ነሕልፎ ንውዕል? ሒዝኩምኒ? ማለት ኣብ ምንታይ ድሓልፍ መዓልትኹም ረእይዎ፣ ናትኩም መንነት ከኣኒ you will see it ኣብ መዓልትኹም። ስለዚ ደገድደና ንሱ በቃ ጎቲቱ እዩ ድወስደካ። ደይትደልዮ ወላ እንታይ ድበሃል ከሎ ኣበይ፣ ንገለገለ ሰብ ጎቲቱ ጎቲቱ ወሲዱ ምናልባት ኣብ ሽሻ ደሎ፣ ሓሽሽ ደሎ፣ ጫት ደሎ ናብኡ ክወስዶ ይኽእል እዩ። ብውሽጢ ተፈጢሩ ዘሎ ግን ሰልፍ ኢሜጅ፣ ኣነ ይክእልን እየ፣ ኣነ ይከውንን እየ፣ ንሕና እኮ ይሓልፈልናን እዩ ድብል ተስፋ ደቆርጽ መንነት እዩ ግን ናብኡ ንኽኸይድ ድገብሮ ደሎ። እንተሓዛልና ንገለገለ ሰብ በቃ ኣልኮል ኣዲክት ክገብሮ ይኽእል እዩ። ሙሉእ መዓልቲ ኣብ እንዳ ሜስ፣ ሙሉእ መዓልቲ ኣብ እንዳ ሹሻ፣ ሙሉእ መዓልቲ ብሕማቕ ኩነታት ንኽኣቱ ገብሮ እዩ። ንመብዛሕትኡ ሰብ እውን ደጋጥሞ ዘሎ ነገር ንሱ እዩ። ኩሉ ሰብ ከምኡ ማለት ኣይኮነን፣ ግን ኣሎ ከምኡ ሰብ ከኣ። ኢቭን ኣብዚ እውን ንሪኦ እኮ እዩ። ፈቐዶ ጎደና ክንደይ ሰብ ኢኹም ሽጋራ ሒዙ ትርእይዎ? ልክዕ ከማና መዛኑና፣ ልክዕ ከማና ሰባት እንተ ደኣ ርኢኹም ክንደይ ኣብ ጫትን ኣብ ካልእ ነገር፣ ካልእ እኮ ኣይኮነን። There is a self image ብውሽጡ ተፈጠረ። በቃ ንሕና ኣይንኽእል ኢና። ኣብዛ ዓዲ እዚ ኣይሓልፈልናን እዩ። ከልበትበት ዶ ኮይኑ ህይወትና? ገለ መለታት ዶ ድብል ሓሳብ ንዕኡ ከነልዕሎን ክንቅይሮን እንተዘይክኢልና፣ በቃ ዘላቂ መፍትሒ ደየምጽእ፣ ግን ከኣ መፍትሒ ኮይኑ ዝስምዐካ፣ ናብ ግዝያዊ ዝኾነ መፍትሒ ሽጋራ፣ ሓሽሽ፣ ገለ መለታት ናብ ዊድ ናብኡ ኢኻ ትኣቱ። እስከምኒ? So this is the thing what happening። ኣብ ኣዲስ ኣበባ እውን እንተ ደኣ ዚርኩም፣ ጫት ደይፈልጥ ሰብ ጫት ክቑሕም ይጅምር ኣብዚ። ብጣዕሚ ካብ ደሕዝነ ነገር እውን ንሱ እዩ። ዘላቂ መፍትሒ እውን ይርከብን እዩ። ዘላቂ መፍትሒ ዝርከብ መን ምዃንካ ፈሊጥካ ሰልፍ ኢሜጅካ ኣብ ምስትኽኻል እዩ። ትሕዝኑ ኣለኹም? ብፍላይ ጋምብሊንግ፣ ጋምብሊንግ ሰብ በቃ ዝኾነ መፍትሒ ስለ ትመስሎ ድውዕለሉ ኢንቫይሮንመንት ኣብ ምንታይ እንተ ደኣ ኢልኩም ጋምብሊንግ፣ ቁማር። ቁማር ክጻወት ይውዕል። ምኽንያቱ እቲ ጋምብሊንግ ዝገብርካ እንታይ ሓደ ክልተ ግዜ ጽቡቕ የምጸልካ ኮነ ኢሉ። ሪዛልት ይህበካ። ብድሕሪ ግን ተፈተንካ፣ ተፈተንካ፣ ተበልካ፣ ተበልካ ግን ሪዛልት ይመጽእን እዩ። ኣቋራጭ ዘይኮነ ክደሊ ዘለዎ ሰብ ግን ዘለኣለማዊ ዝኾነ ሰላም፣ ነቲ ዘለኣለማዊ ሰላም ክህብ ዝኽእል ፈጣሪ ሒዙ፣ ምንጩ እንተ ደኣ ሒዙ እዩ ደኣ እምበር፣ ኣብ ጋምብሊንግ፣ ኣብ ካልእ ነገራት እንዳኣተኻ ኣይኮነን። እስከምኒ ንግዜኡ ደኣ እምበር ለውጢ ድህበካ፣ ለውጢ ድህበካ ካብዚ ኢንቫይሮንመንት እዚ ውፅእ ኢልካ ናብ ፈጣሪኻ ተመሊስካ ጸሎትካን ምስጋናኻን ኣስተኻኺልካ ናይ ብሓቂ እቲ ትደልዮ ነገር ተቋሚርካ ዘይኮነ ከተምጽኦ ዘለካ ሓቲትካ ክወሃበካ ኢኻ ክትገብር ዘለካ። ሶ ፕሊስ ሶሻል ሚድያ ኻ ካልእ ካት ኦፍ ክንገብሮ ዘለና ኻ ሶሻል ሚድያ እዩ። ካብ ሕጂ ዝጅምር ካልእ ኣይኮነን። ንዓኹም በቃ ንሕልምኹም ንምስማር ዘይጠቕመኩም፣ ህይወትኩም ንምቕያር ዘይጠቕመኩም ሶሻል ሚድያ እንተ ደኣ ሃልዩ ኣንሳብስክራይብ ምግባር ሓጢኣት ኣለዎ ድዩ? ብሎክ ምግባር ሓጢኣት ኣለዎ ድዩ? ዘይጠቕመካ እንተ ደኣ ኮይኑ you can block it። ብሎክ ትገብሮ ትኽእል ኢኻ። ሒዝኩምኒ? ሶ ካብ ናትና ውፃእ፣ ናትና ግን ብሎክ ከይትገብሮ። ሶ ማለት ዘይጠቕመካ እንተ ደኣ ኮይኑ ሰበር ዜና ዶ ገለመለታት ዶ ዋትኤቨር፣ ኣነ ሕጂ ናይ ብሪቤ ናይ ኩዕሾ ናይ ገለ ምጸሊ ነይሩ። ሶ ህይወተይ ድየ ክነብር ወላ ህይወት ናይ ኣብቲ ኩዕሾ ዶ ትራንስፈር ገይሮም ከምዚ ኮይኑ ገለ ናብታ ኣሽሙዓት ዶ ሓንቲ እኮ እያ እታ ኣርእስቲ። ግን ሓደ ኣማኑኤል ደቕርባ ካልእ እያ፣ ክብረ ኣብ ደቕርባ ካልእ እዩ ኣለዉ ጋዜጠኛ ቀደም እየ ዝፈልጦም። ሕጂ በቃ ሓደ እዩ ግን ክስቶ ትራንስፈር ገይሩ ናብ መን ሽሙ ኸይዱ ከምቲ ኮይኑ እንታይ ለውጢ የምፀልካ? ንእሽተይ ገንዘብ ህብ ተደብሉኒ እኮ ፅቡቕ ነይሩ፣ ከምኡ ደጊፈ እዮም። ግን ድህበካ ሰብ የለን። ሒዝኩምኒ? ሶ ቀደም በቃ ትራንስፈር መን ናብ መን ኮይኑ እዩ። ሕጂ ግን ገንዘብ ካበይ ናበይ ትራንስፈር ይኾን እዩ? ኢዳ ደሓን ድዮም? ማለት ገንዘብ ብኣየ ዝኸደኩም ዘለኹ። ቀደም በቃ ትራንስፈር ክስቶ ናብ ሽሙ ኸይዱ ገለ መለታት። ሕጂ ግን ክስቶ ትራንስፈር ገይሩ ዶ ገንዘብ ናይ ሒዝኩምኒ? Anytime you can choose። ሒዝኩምኒ? You can choose። ስለዚ ግድነት ኣይኮነን። ንምዝንጋዕ ብመደብ እንተ ደኣ ኮይኑ ሕራይ እተው። ምኽንያቱ ሳብስክራይብ ትገብሮም ትፈልጦም ኢኻ። ሕልምኻ ንምስማር ድሕግዙኻ እንተ ደኣ ኮይኖም you can do፣ ትኽተሎም ትኽእል ኢኻ። ንዓኻ ዘይጠቕመካ ሶሻል ሚድያ ግን ካብ ወረ ወፃእ ካልእ ነገራት ደይብሉ እንተ ደኣ ኮይኑ ግን ካብ ሕጂ እዩ ዝጅምር። ኪድ ኢልኩም ናብ ገዛኹም እንታይ ኢኹም ትገብሩ እዩ? ጀስት ብኡ ጀምሩ። ኣንሳብስክራይብ ትገብሮ እንተ ደኣ ሃልዩ፣ ተስፋ ደቑርፅ እንተ ደኣ ሃልዩ ኣንሳብስክራይብ ግበሮ፣ ብሎክ ግበሮ። ደይጠቕመኩም እንተ ደኣ ሃልዩ do it from now፣ ካብ ሕጂ ንግበሮ። ሕራይ ጋይስ፣ ምሳይ ኣለኹም? ደይጠቕመካ ቡክ፣ እንታይ ዓይነት መፅሓፍቲ ኢና ከነንብብ ንውዕል? ተስፋ ድህቡና መፅሓፍቲ ዶ ወይስ ጀስት ሲሊ ዝኾኑ መፅሓፍቲ? ማለት መፅሓፍቲ ክብለኩም ከለኹ ግድነት ኣይኮነን መፅሓፍ ሒዝካ ምንባብ። ሰብ ንባዕሉ ደይንበብ መፅሓፍ እዩ። ምስ ሰብ ከይድካ ምዕላል ክኾን ይኽእል እዩ። ክንደይ ደይተቐድሐ ተድቕዳሕ ነይሩ፣ ተድወፅእ ነይሩ፣ ክንደይ ዓቢ ጥበብ፣ ዓቢ መፅሓፍ ኮይኑ ዝወፅእ ብዙሕ ሰብ ኣሎ። ካብ ኩሉ ኢኻ ትመሃር። ካብ ሊስትሮ፣ በቃ ሞቲቬት ዝገብረና ንዓይ መን እዩ እንተ ደኣ ኢልኩምኒ፣ ካብ በቃ ደማርር ደሎ፣ ገለ ዓይነት ክዳን ገይሩ ካብ ክላእ ዝዓዲ እዚ ገለ መለታት ካብ ድብል ሰብ፣ ሊስትሮ ዝሰርሕ ደሎ ሰብ ኮፍ ኢልኩም እንተ ደኣ ከተብልዎ ክኢልኩም፣ ካበይ ተሲኡ፣ እንታይ ገይሩ፣ ካብኡ ትረኽቦ ኢንስፓይሬሽን ካብ ማንም ሰብ ኣይትረኽቦን ኢኹም። ካብ ማንም ኣይትረኽቦን ኢኻ። ሶ ኣብዚ ደሎ ሓደ ሓደ ግዜ ይዕልሎም እየ። ካበይ ተሲእካ፣ እንታይ ነይርካ፣ ኣበይ፣ so they inspire you። ከምዚ ክገብር እየ ተፈቲነ ዝብሉኻ መዓት ኣሎ። ገለገለ ሰብ ከዓኒ ተቐዲሑ ዘይውዳእ መርዚ ከዓ ኣብ ውሽጡ ኣሎ። ፈሊጡ ግን ኣይኮነን፣ ከይፈለጠ እዩ። ኣይትኽእልን ኢኻ ብለካ፣ መን ኮንካ ኢኻ፣ ዝዓዲ እዚ ትርጉም የብሉን፣ ኣኺለልና እንዶ፣ ኣይትረብሕን ኢኻ ዝብለካ ከዓኒ፣ ምናልባት ተቐዲሑ ዘይውዳእ መርዚ ካብ ደሎ ሰብ ከዓኒ ክትጥንቀቕ ይደለካ። ሒዝኩምኒ? ሰብ እቲ መርዛም ኮይኑ ኣይኮነን፣ ግን በቃ ናቱ ሰልፊ ኢሜጅ ከምኡ ንክኸውን ገይርዎ ኣሎ። ኣይትሕዘሉን ኢኻ፣ ኣይትሕዘሉን ኢኻ። ድገብሮ ስለ ዘይፈልጥ ጀስት ይቕረ ኢልካሉ ጥራይ ዘወር ትብል። ተታሒዝና?